سلام كمي تعلو كبرى سمعتنا زهر ميني ميديايو حصرت زيناتات عالم حزنا لكم قريبنا لنا نمكتالكم نعدم ኣብ ልዕሊ ሩስያ ዝፀዓነ እገዳታት ንፅላት ፀዓት እቲ ሃገር ሸቶ ክገብር ፃውዒት ቀሪቡ ሃገራት ምፍናው ካርቦን ንምውጋድ ዝከኣለን ክገብራ ኣለወን ተባሂሉ ብሰንኪ መንደረጋሕ በረድ ዓቕሚ ሆስፒታላት ሰሜን ኖርዌይ ፀቕጢ ከም ዝበፅሖ ተገሊጹ ከምኡውን ሰደድ ሃብቲ ዓሳ ኖርዌይ ገዚፍ ዕቤት ኣርእዩ ተባሂሉን ካልኦትን ዜናታት ክህልውና እዮም ሕጂ ናብ ዝርዝራቶም أوروبا وحبرت قبل على روسيا زيادة أجداتات كتعني وزبل تثبيت كان تهلو ز أجداتات نتصلات ساعات تهاجر شتو زجبر ديو آب زبل جنات ترتارثات كم زلو مينستر فاينانس شودن ميكائيل دامبرغ قاليتو دامبرغ بزعبة أب روسيا قد عن زخيل توسخت أجداتات مس مينسترات فاينانس هاجرات أوروبا وحبرت نمزتاي تمال سولوس ناب لاكسمبرغ مخادو ريديو شودن تبسيبالا روسيا بعالمنا خابتن زعابيا غازن ندادن سدد زغرب هاجرات كوينا قال هاجرات أوروبا وحبرت نصعات أب روسيا خمس مركوسا زفلتيو إذن نخونا شودن أبزي حقاو نطفتات توافيروم نزبلتهم سلسته دبلوماسيات روسيا كتسقق مخانا ريديو شودن حبيرالا منيستر قدات وصاي شودن آن ليند نزا عمل كتاب ذهبتو غازيطا وعلا እዞም ሰለስተ ዲፕሎማሰኛታት ካብ ስምምዕ ቪየና ወጻኢ ኣብ ዘይሕጋው ንጥፈታት ተዋፊሮም ምጽንሖም ኣመልኪታ ኣብ ቀረባ መዓልታት ኣባላት ኣውሮፓዊ ሕብረት ሰለይቲኦም ንዝበልኦም ዲፕሎማሰኛታት ሩስያ ካብ ሃገረን ምስጓገን ዝፍለጥ እዩ ሰብ ዝጠንቁ ክሊማዊ ለውጢ ዓለምና ክኽሰት ቀሪቡ ምህላው ኣብ ጉዳይ ክሊማ ዘተኮረ በይነ መንግስታዊ ፓነል ውድብ ሕብራት ሃገራት ኣብ ዘውፅኦ ሻድሻይ ጸብጻቡ ኣመልኪቱ ኣብ ጉዳይ ክሊማ ዓለምና ዋና ኣዛታይ ሾደናዊ ማቲያስ ፍሩሚየር ነዛ ኣመልኪቱ ኣብ ዝሃቦ መተሓሳሰቢ ኩለን ሃገራት ምፍናው ካርቦን ንምውጋድ ዝከኣለን ዘበለ ክገብራ ኣለወን ኢሉላ ብዘይካዚ ሃገራት ኣብ ምጉዳል ምፍናው ካርቦን ጥራይ ከይተደረታ ንካርቦን ካብ ከባቢ ኣየር ክመጣውን መተሓሳሰቢ ቀሪቡላ ኣብ ዝሓለፈ ሰሙን ብሰንኪ ሓደጋታት መንደራጋሕ በረድ ዓቕሚ ሆስፒታላት ሰሜን ኖርዌይ ፀቕጢ ከም ዝበፅሖ ቴሌቪዥን ቲቪ2 ኣቃሊዓ ኣገልግሎት ቱሪዝም ንምሃብ ናብዚ ዝመፁ ውልቀ ሰባት ረኺብና ዘድሊ ሓበሬታ ክንህቦም ከድልየና እዩ ክብል ኣብ ዩኒቨርሲቲ ሆስፒታል ሰሜን ኖርዌይ ዋና ሓኪም ማድስ ጂልበርት ነታ ቴሌቪዥን ገሊጹሎ ሓደጋ መንደራጋሕ በረድ ንምውጋድ እዚ ክግበር ናይ ግድን እዩ ምባሉ እታ ቴሌቪዥን ወሲኻ መልኪታ بسنك زحدقا سرحيتاتنا كنونزف كمون تحكمتي ناب كالوت هوسبيتالات كنقير تقدينا لنا يلو كاب زحالف السنبتات حيزو اب سمين نروي 4 مندراغح برد تخسيتهم اللو اب زحدقا بتقلال 10 وحاموش سبات كم تتقعون تفليتو زبزحو كابزوم قدات فقري من شرطات برد زلوم وصاسنياتات يوم تباهيلو الله ካብ ወጻኢ ናብዞም እንባታ ዝመጹ ኣፍቀርቲ ጾታ ምንሽርታት በረድ ብዛዕባ ተኽእሎታት መንደራጋሕ እኹል ሓበሬታ ክወሃቦም ኣለዎ ክብል ጂልበርት ወሲኹ ተላቢሎ ምስ ናይ ዓመት 2021 ንክወዳደር ናይ ሎም ዓመት ሰደድ ሃብታ ዓሳ ኖርዌይ ዓብይ ወሰኽ ምምዝጋቡ ጸብጻብ ረብዓዊ ዓመት ኣመልኪቱ ሰደድ ሃብታ ዓሳ ኖርዌይ ከም ናይ ሎም ዓመት ገይሩ ዓብይ ከም ዘይፈልጥ ዝገለጸ ተጸብጻብ ኣብ ወርሓት ጥሪ ለካቲትን መጋቢትን ኖርዌይ ካብ ዝሰደድ ናይ 34 ቢልዮን ክሮና ኣታዊ ምርካባ ወሲኹ ሓቢሩላ እዚ ምስ ዓሚ ኣብ ተመሳሳሊ ኣዋርሕ ተረኽበ ናይ 6.2 ቢልዮን ክሮና እንክወዳደር ኣዝዩ ዝለዓለ ዕቤት ምርኣዩ ዘመልክት እዩ ክብል ኖርዌይ ቱዴይ ዝተባሃለ መርበብ ሓበሬታ ጸብጺቡሎ እዚ ክኾን ዝኽኣለ ዓለም ለኸ ጠለብ ሃብቲ ዓሳ ኖርዌይ ኣዝዩ ብምውሳኹ እዩ ክብል ሓላፊ ቆንስል ሃብቲ ዓሳ ኖርዌይ ሬነት ላርሰን ኣብ ዝሃቦ ጋዜጣዊ መግለጺ ኣመልኪቱሎ ብፍላይ ኣብ ወርሒ መጋቢት ብ12.4 ቢልዮን ክሮና ዝለዓለ መጠን ሰደድ ከም ተመዝገበን እዚ ምስ ሰደድ ተመሳሳለ ወርሒ ናይ ዝሓለፈ ዓመት እንክወዳደር ናይ 13 ሚእታዊት ወሳኽ ከም ዘርአየ እታ ማዕከን ሓበሬታ ወሲኻ ጸብጺባላ ኣብ መወዳእታ ኣብ ብሪጣንያ ሓድሽ ጅር ኮቪድ ከም ተረኽበ ውድብ ጥዕና ዓለም ኣመልኪቱ ኣብ ብሪጣንያ ኤክስኢ ዝተሰመየ ሓድሽ ጅር ቫይረስ ኮቪድ-19 ከም ተረኽበን እዚ ጅር ቫይረስ ካብቲ BA2 ዝተባሃለ ዓሌት ብዝያዳ ፍጥነት ናይ ምልብ ዓቕሚ ከም ዘለዎን ውድብ ጥዕና ዓለም ኣመልኪቱሎ እዚ ጅር ናይ ኤክስኢ ናይ BA
ነጥብ 1 ከምኡን ነጥብ 2 ንኡስ ዓሌታት ኮቪድ ምውሳብ ዝፈጠሮ እዩ ክብል ፊንላንድ ኢንግሊሽ ኒውዝ ዝተባሃለ ማዕከን ዜና አመልኪቱ። እዚ ሓድሽ ጀር ኣቐድማ ኣቢሉ ኣብ ጥሪ 19 ናይ ዝሒዝናዮ ዘለና ዓመት ኣብ ብሪጣንያ እዩ ተረኺቡ ክብል ውድብ ጥዕና ዓለም ኣመልኪቱ ኣሎ። ዛጊት ብሪጣንያ 637 ሕሙማት ዝሓድሽ ጀር ከም ዝረኸበትን ሰለስተ ተዋሰብቲ ዓሌታት ማለት XF XE ከምኡውን XDን ምልላዮም ክኢላታት ኤጀንሲ ድሕነት ጥዕና ዓባይ ብሪጣንያ UKHSA ወሲኾም ገሊፆም ኣለዉ። እምበኣር ክቡራት ሰማዕትና ንሕጂ ዳሊናዮ ዝነበርና ዜናታት በዚ ፈፂምና ኣለና። ስለምክትታልኩም ነመስግን። ሰላም